ወዲ ሰብ ኣብ ሃገሩ እዩ ዝኾርዕ፣ ኣብ ሃገሩ እዩ ዝኸብር፣ ኣብ ሃገሩ እዩ ምሉእነት ዝህልዎ፣ ኣብ ሃገሩ እዩ ሰብ ሰብ ዝጨኑ፣ ኣብ ሃገሩ እዩ ሓርነት ዘስተማቕር፣ ኣብ ሃገሩ እዩ ሰብ ኮይኑ ንወዲ ሰብ ዝበቅዕ ህይወት ዝመርሕ። ምኽንያቱ ሃገር መንነት፣ ሃገር ኩርዓት፣ ሃገር ሓበን፣ ሃገር ክብረት፣ ሃገር ህይወት፣ ሃገር ሓርነት፣ ሃገር ጸጋ፣ ኮታ ሃገር ኩሉ ስለ ዝኾነት። ሃገር ዘይብሉ ህዝቢ መንነት ክህልዎ ኣይክእልን። መንነት ዘይብሉ ኸኣ ኣብዛ ዓለም እዚኣ ምሉእ ሓርነት ሃልይዎ ክሳዱ ኣቕኒዑ ከቢሩን ተሓፊሩን ብኹርዓትን ሓበንን ክነብር ኣይክእልን። ኩሉ ግዜ ኣብ ትሕቲ ካልኦት እንዳተገዝአ ክሳዱ ኣድኒኑ ተዋሪዱን ተጨኲኑን ብሓሳርን መከራን እንዳተኸላበተ እዩ ዝነብር። ሃገር ዘይብሉ ሰብ ክብረት ስለ ዘይህልዎ ኸኣ ወዲ ሰብ ኣብ ታሪኹ ክውንኖ ኣዝዩ ዝብህጎን ዝሃርፎን ዝዓበየ ክብረት ናጽነት ሃገር እዩ። ሃገራዊ ናጽነት ዝግባእ ክብረት ረኺብካ ኣባል ማሕበረሰብ ዓለም ክትከውን ስለ ዘኽእለካ። ስለዚ እምበኣር ዝተፈላለዩ ህዝብታትን ሕብረተሰባትን ንሃገሮም ካብ ባዕዳዊ መግዛእቲ ናጻ ንምውጻእ፣ ካብ ወራር ንምክልኻልን ልኡላውነታን ግዝኣታዊ ሓድነታን ንምውሓስን ብልዑል ሃገራዊ ወኒ ኩሉ ዓይነት መስዋእቲ እንተላይ እታ ዘይትትካእ ህይወቶም ክኸፍሉ ወትሩ ድሕር ዘይብሉ። ዜጋታት ንስለ ድሕነት ሃገር ኣብ ውዑይን ዝሑልን ክኣትዉ ዝደፍእ ሓይሊ ብቐንዱ ሃገራውነት እዩ። ተመክሮ ኤርትራን ኤርትራውያንን ነዚ ሓቂ እዚ እዩ ዝምስክር። ኤርትራ ዶባታ ተነጺሩ ከም ሃገር ድሕሪ ምቋማ ዝሓለፈ ሓደ ክፍለ ዘመን ኣብ ትሕቲ ተኸታተልቲ ባዕዳውያን መግዛእቲ ተቖሪና እያ ኣሕሊፋቶ። ፈለማ ብፋሽስታዊ መግዛእቲ ኢጣልያን እንግሊዝን፣ ድሒራ ድማ በቶም ብጭካኔኦምን ኢሰብኣዊ ተግባራቶምን መወዳድርቲ ዘይብሎም ስርዓታት ኢትዮጵያ። ከም ሳዕቤኑ ኣብ ውሽጢ እዚ ዝሓለፈ 100 ዓመት ህዝቢ ኤርትራ ናተይ ዝብላ ናጻ ሃገር ስለ ዘይነበረቶ ኣብ ገዛእ መሬቱ መሰረታዊ ናይ ምንባር መሰሉ ተነጊፍዎ ተኸላቢቱ ጥራይ ዘይኮነ ጸዊኻ ዘይውዳእ ዘስካሕክሕ ግፍዕን ኣደራዕን እዩ ወሪድዎ። ብዓሌታዊ ሕጊ ተሳቕዩ፣ ብጃምላ ተቐቲሉ፣ ኣብ ኣብያተ ማእሰርቲ ተገሪፉን ሓቒቑን፣ ዓድታቱ ተቓጺሉ፣ ጥሪቱ ተዘሚቱ፣ ብሓፈሻ ኣብ ኤርትራ ህይወት፣ ህይወት ሽቑረራን ራዕድን ኮይኑ፣ ህዝቢ መረበቱ ሓዲጉ ፈቖዶ ስደት ፋሕ ብትን ክብል ዘገድድ ኩነታት እዩ ነይሩ። ህይወት ህዝቢ ኤርትራ ንዘይተወሰነ እዋን ብኸምዚ ክቕጽል ስለ ዘይነበሮ ግን፣ ኤርትራውያን ክሳዶም ኣቕኒዖም ዝነብሩላ ናትና ዝብልዋ ሃገር ሓበንን ኩርዓትን ንኽትህሉ ከቢድ መስዋእቲ ዝሓተተ፣ ብምረቱን ጽንኩርነቱን ኣብ ታሪኽ ቃልስታት ህዝቢ ዓለም መወዳድርቲ ዘይብሉ ተጋድሎ ኣካይዶም። ኣብ መወዳእታ ድማ ኣብ ዓለም ዝዓበየ ክብረት ዝረኽቡላ፣ ብሰላም ቀሲኖም ዝነብሩላ ናጻ ሃገር ኤርትራ ህያው ገይሮም። ኤርትራ ከም ሃገር ቀጻልነታ ከተውሕስን ልኡላውነታን ግዝኣታዊ ሓድነታን ብወረርትን ዓመጽትን ከይድፈር ንምክልኻል እውን ካብቲ ካብ ባዕዳዊ መግዛእቲ ናጻ ንምውጻእ ኣብ ዝተኻየደ ቃልሲ ዝተኸፍለ ከቢድ መስዋእቲ ዘይሰንፍ ረዚን ዋጋ ከፊሎም። ኤርትራውያን ዓቢኦም ንኡሶም ቅድምን ድሕርን ናጽነት ንስለ ሃገር ከቢድ መስዋእቲ ምኽፋሎም ብሓቂ ሃገር ብዝኾነ ዋጋ ዘይትሽነን ልዕልን ሕልፍን ኩሉ ምዃና ዘረድእ እዩ። ሃገር ማለት ሓባራዊ ታሪኽ፣ ባህሊ፣ ቋንቋን መንነትን ዝውንኑን ናይ ሓባር ስምዒት ሃገራዊ ሓድነት ዘለዎምን ዝተፈላለዩ ብሄራት ኣብ ትሕቲ ሓንቲ ሰንደቕ ዕላማ ብሓደ መንግስቲ ዝመሓደሩሉ ፍሉይን ፍሉጥን ዶብ ዘለዎ መሬት ወይ ጂኦግራፊካዊ ኣካል እዩ። ሃገራውነት ከኣ ኣብ ሓደ ህዝቢ ዝፍጠር፣ ከም ደቂ ሓንቲ ሃገር ተጸዋዊርካን ተኸባቢርካን ብስኒትን ፍቕርን ብሓባር ናይ ምንባርን ምንብባርን ስምዒት ኮይኑ፣ ከም ውልቃውነትን ወገንነትን ዝኣመሰሉ ከፋፈልቲ ትሕተ ሃገራዊ ስምዒታት ወጊድ ኢልካ ንሃገራዊ ረብሓ፣ ንሃገራዊ ሓድነትን ንሃገራዊ ናጽነትን ምውፋይን ምቅላስን ማለት እዩ። ንሃገር እሙንን ምእዙዝን ምዃን፣ ሃገር እትሓቶ ኩሉ ዓይነት መስዋእቲ ንምኽፋል ድልውነትካ ምርግጋጽን ብባህልን ታሪኽን ሃገር ምሕባንን ምኹራዕን ከኣ ገለ ካብቶም ንሃገራውነቱ ዘቑሙ ባእታታት እዮም። ንሃገር እሙንን ምእዙዝን ምዃን፣ ሃገር እትሓቶ ኩሉ ዓይነት መስዋእቲ ንምኽፋል ድልውነትካ ምርግጋጽን ብባህልን ታሪኽን ሃገር ምሕባንን ምኹራዕን ከኣ ገለ ካብቶም ንሃገራውነት ዘቑሙ ባእታታት እዮም። ሃገራውነት ዝብል ኣምር ምስ ብራኸ ንቕሓትን ኣፍልጦን ኣህዛብ እንዳማዕበለን እንዳሰፍሐን ክመጽእ ጸኒሑ። ናይ ጥንቲ ሰባት ንቕሓቶም ትሑት፣ ስፍሓት ኣተሓሳስቦም ከኣ ኣብ ዓድን ከባብን ዝተሓጽረ ኣዝዩ ድሩት ብምንባሩ፣ ካብ ቀቢላን እንዳን ዝሓልፍ ሃገራዊ ስምዒት ኣይነበሮምን። ምስ ግዜ ኣድማስ ኣተሓሳስባ ደቂ ሰባት ስለ ዝሰፍሐ ግን፣ ብዛዕባ ሃገራውነት ዝነበረ መረዳእታ ዓብዩ። ትንሳኤ ሃገራውነት ምስ ምልዕዓል እቲ ሃገር ዝብል ኣምር ተተሓሒዙ ዝመጸ እዩ። ሃገር ዝብል ኣምር ወይ ፖለቲካዊ ፍልስፍና ኣብ መወዳእታ ማእከላይ ዘመን ከም ዝተለዓዓለ መዛግብቲ ታሪኽ የረድኦ። ኣብቲ እዋን እቲ ኣገልግሎት መጓዓዝያን መራኸቢታትን ተመሓይሹ፣ ህዝቢ ካብን ናብን ብዘይ ጸገም ዝንቀሳቐሰሉን ካብኡ ኣዝዮም ርሒቖም ምስ ዝርከቡ ካልኦት ሕብረተሰባት ብቐሊሉ ዝራኸበሉን ርሒብ ዕድል ተፈጢሩ። ከም ውጽኢቱ፣ ህዝቢ ንቕሓቱ ክብ ከብል፣ ብዛዕባ ካልኦት ሕብረተሰባት ዝነበሮ ኣፍልጦ ከበርኽ፣ ሓባራዊ ኣተሓሳስባ ከማዕብልን ንሓድሕዱ ክወሃሃድን ስለ ዝኸኣለ፣ ሃገራዊ ስምዒት ናብ ዝለዓለ ጥርዙ ዓሪጉ። ብኡ መንጽር ድማ፣ ህዝቢ ኪኖ ዓድን ቀቢላን ኣስፊሑ ክሓስብን ኣብ ከባቢኡ ንዝርከቡ ታሕተዎት ሹማምንትን መራሕቲ ሃይማኖትን ጎስዩ፣ ተኣማማንነቱን ተማእዛዝነቱን ሰፊሕ ከባቢታት ንዝተቖጻጸሩ ነገስታትን ሃጸያትን ከርኢ ጀሚሩ። እዚ ኸኣ ነቲ በብኸባቢኡ ብናይ ገዛእ ርእሱ ልምድን ሕግን ዝመሓደር ዝነበረ ህዝቢ ኣብ ትሕቲ ሓደ ስሙር ምምሕዳር ተጠርኒፉ ሃገር ከቕውም ሓጊዝዎ። ከም ውጽኢቱ፣ ብሪጣንያ፣ ፈረንሳን ስጳኛን ዝርከበአን ሓያሎ ሃገራት ኣብ 1700ታት ሃገር ኮይነን። ኣብ ፈለማ 1800ታት ብዙሓት ህዝብታት ሓደ ህዝቢ ናይ ገዛእ ርእሱ ፖለቲካዊ ምሕደራ ወይ መንግስቲ ክምስርት መሰል ኣለዎ ዝብል እምነት ኣሕዲሮም። እዚ ብሰረተ እምነት ብሄራዊ ርእሰ ውሳኔ፣ ማለት The Doctrine of National Self-Determination ዝፍለጥ እምነት እዚ፣ ኣብ ኤውሮጳ ሓያሎ ሃገራት ካብ ባዕዳዊ መግዛእቲ ናጻ ንክኾና መገዲ ዝጸረገ፣ ሓያል ሃገራዊ ሰውራታትን ሓርነታዊ ምንቅስቓሳትን ከም ዝጓሃሃር ገይሩ እዩ። ከም ውጽኢቱ ኸኣ፣ ግሪክ ኣብ 1829 ካብ ቱርኪ ናጽነታ ክትረክብ እንከላ፣ ቤልጅዩም ድማ ኣብ 1830 ካብ ኔዘርላንድስ ናጽነታ ተጎናጺፋ። ድሕሪ 1800ታት፣ ሃገራዊ ስምዒት ናብ ዝለዓለ ጥርዙ ብምዕራግ፣ ነፍሲ ወከፍ ሃገር ብገዛእ ርእሳ ክትመሓደር ልዑል ባህግን ድሌትን ከም ተሕድር ስለ ዝገበረ፣ ኣብ ካርታ ዓለም ብሓፈሻ፣ ኣብ ኤውሮጳ ድማ ብፍላይ ተደጋጋሚ ምልውዋጥ ተራእዩ። ካብ መወዳእታ 1940ታት ንደሓር ድማ፣ ሃገራውነት ናብ ኣፍሪቃን ኤስያን ብምስፍሕፋሕ፣ ንቕርጽን መልክዕን እተን ኣህጉር ቀይርዎ። ግዜ እንዳነውሐ ብዝኸደ መጠን፣ ኣብ ዝተፈላለየ ኩርናዓት ናይ ዓለም ዝተፈላለየ ዓይነት ስምዒት ሃገራውነት እዩ ማዕቢሉ። ማለት፣ ገለ ንምስፍሕፋሕ፣ ገለ ፋሕ ኢለን ንዝመሓደራ ዝነበራ መንግስታት ኣብ ሓደ ንምጥርናፍ፣ ገለ ኸኣ ኣብ ትሕቲ ዓበይቲ ነገስታት ተጠርኒፈን ንዝመሓደራ ዞባታት ዝብትን ሃገራውነት ማዕቢሉ። በዚ መሰረት ከኣ፣ ኣብ 1800ታት ኣብ ሕቡራት መንግስታት ኣሜሪካ ንምስፍሕፋሕ ዝዕድም ሃገራውነት ዓብሊሉ ነይሩ። ኣብቲ እዋን እቲ ብዙሓት ኣሜሪካውያን ሃገሮም ንሸነኽ ምዕራብ ብምስፍሕፋሕ ንመላእ ሰሜን ኣሜሪካ ክትቆጻጸር ኣለዋ ዝብል ሃገራዊ ስምዒት ነይርዎም። ኣብ ምዕራብ ኤውሮጳ ዝተራእየ ሃገራዊ ስምዒት ከኣ ንሓድነት ዝደፍእ እዩ ነይሩ። ብፍላይ ኣብተን ኣብቲ እዋን እቲ ኣብ ዝተፈላለያ መንግስታት፣ ማለት ስቴትስ፣ ተመቓቒለን ዝመሓደራ ዝነበራ ኢጣልያን ናይ ሽዑ ጀርመንን ንሓድነት ዝጠልብ ሓያል ሃገራዊ ስምዒት እዩ ተጓሃሂሩ። ነፍሲ ወከፍ ህዝቢ ናይተን ሃገራት ንዝተነጻጸላ መንግስታት ብምስማር ሓደ ሃገራዊ መንግስቲ ንምምስራት ሓበራዊ ቃልሲ ኣካይዱ። ከም ውጽኢት ናይቲ ዝተኻየደ ቃልሲ፣ መስርሕ ሓድነት ኢጣልያ ኣብ 1870 ክዛዘም እንከሎ፣ ናይ ጀርመን ድማ ኣብ 1871 ኣብ መፈጸምትኡ በጺሑ። በቲ ካልእ ሸነኽ ኣብ ምብራቕ ኤውሮጳ ብጉጅለ ዝተጠርነፉ ብሄራት ካብ ከም ናይ ኣውስትሮ ሃንጋርያን ኦቶማንን ሩስያን ዝኣመሰሉ ዓበይቲ ንግስነታት ተፈንጪሎም ንናይ ገዛእ ርእሶም ሃገር ክምስርቱ ዝድርኽ ሃገራዊ ስምዒት ተወዓዊዑ። እዚ ልዑል ሃገራዊ ስምዒት ብዝነበሮም ወገናት ዝካየድ ዝነበረ መሰል ብሄራዊ ርእሰ ውሳነ ክኽበር ዝጠልብ ሰፊሕ ምንቅስቓስ ሓደ ካብ ዓበይቲ ጠንቅታት ምብራዕ ቀዳማይ ኲናት ዓለም 1914 ክሳብ 1918 ከም ዝነበረ ሰነዳት ታሪኽ የረድኡ። ኣብ 1930ታት ኣብ ኤውሮጳ ናብ ስልጣን ዝመጹ ናይ ዓለምና ዝኸፍኡ ውልቀ መለኽቲ መራሕቲ ምዃኖም ዝንገረሎም ናይ ጀርመን ኣዶልፍ ሂትለር፣ ናይ ኢጣልያ ቤኒቶ ሙሶሊኒ ንሃገራውነት ከም መጋበርያ ተጠቒሞም ህዝቦም ብላዕሊ ንዝወሃብ መምርሒ ከም ዘለዎ ተቐቢሉ ዘተግብር ፍጹም ምእዙዝ ንምግባሩ ብምሉእ ዓቕሞም ከም ዝሰርሕሉ ይግለጽ። እቶም መራሕቲ ንኣገዳስነት ስሙር ሃገራውነት ብምጉስጓስ ጀርመንን ኢጣልያን ንዓለም ንኽቆጻጸርኣ እከይ ውጥን ኣርቂቖም። ብፍላይ ናዚ ጀርመን ንሃገራውነት ከም መጋበርያ ተጠቒሙ ከም ንዑቓትን ትሑታትን ዓሌት ንዝቖጽሮም ብሚልዮናት ዝቑጸሩ ኣይሁዳውያንን ካልኦት ኣህዛብን ብጭካነ ቀቲሉ እዩ። እቲ ብመራሕቲ ጀርመንን ኢጣልያን ዝተወስደ ንዓለም ናይ ምቁጽጻር ስጉምቲ ኸኣ ጠንቂ ምብራዕ ካልኣይ ኲናት ዓለም ብምዃን ከቢድ ዕንወትን ህልቂትን ከም ዘስዓበ ተመራመርቲ ስነ ታሪኽ ይገልጹ። The establishment of Israel. In 1947, the Palestine question came before the General Assembly of the ድሕሪ ካልኣይ ኲናት ዓለም ሃገራውነት ኣብ ትሕቲ መግዛእቲ ዝነበራ ብዙሓት ሃገራት ኣፍሪቃን ኤስያን ናይ ገዛእ ርእሰን መንግስቲ ከቑማን ናጽነተን ክወሃበንን ክጠልባ መሪሕወን እዩ። በዚ መሰረት ህንድን ፓኪስታንን ኣብ 1947 ካብ መግዛእቲ ዓባይ ብሪጣንያ ናጽነተን ክጎናጸፋ እንከለዋ፣ ኣብ ዝሰዓበት ዓመት ከኣ ጽዮንነት ዝተባህለ ሃገራዊ ምንቅስቓስ ሃገረ እስራኤል ኣቑሙ። ኣብ 1970ታት ድማ ብጠቕላላ ልዕሊ 80 ሓደስቲ ሃገራት ናጽነተን ረኺበን። ሃገር ምዃን ነዊሕን ዝተሓላለኸን መስርሕ እዩ። ኩለን ኣብዛ ዓለም ዝርከባ ሃገራት ነዚ ሎሚ ዝውንንኦ ዘለዋ ቅርጽን መልክዕን ሒዘን ኣይተፈጥራን። ከምቲ ኣቐዲሙ ዝተጠቕሰ፣ ፈለማ ህዝበን ካብ ዓድን ቀቢላን ዘይሓልፍ ጥርናፈን ስምዒትን እዩ ነይርዎ። ምስ ግዜ ግን ኣዝዩ ነዊሕን ዝተሓላለኸን መስርሕ ብምሕላፍ ናብዚ ዘለውኦ ደረጃ በጺሐን። ዝኾነ ህዝቢ ሃገር ክሃንጽ ክኢሉ ዶ ኣይከኣለን? ኔሽን ቢልዲንግ ማለት መለክዒ ኸኣ ንሱ እዩ መወዳእታ። ብፍላይ ኣብ ኢንዱስትሪ ዘይማዕበላ፣ ሳልሳይ ዓለም ዝበሃላ ዝነበራ ቀደም ሃገራት፣ ኣብ ኣፍሪቃ ኸኣ ብኣጠቓላሊ እቲ ዝዓበየ ብድሆ ህንጸት ሃገር እዩ። ብጥቕሉሉ ክትሪኦ እንድሕር ኮንካ። ናህና ፍሉይነትን ብልጫን ሓርነታዊ ቃልሲ ረሲድ ዝብሎ ኣሰት እዩ። ኣብ 50ታት ዝነበረ ኩነታት፣ ኣብ 60ታት ዝነበረ ኩነታት፣ ኣብ 70ታት 80ታት ዝነበረ ኩነታት ሓደ ብሓደ እንድሕር ኣቢልናዮ፣ እቶም ንውሽጣዊ ዘቤታዊ ምትዕራይ መሰረት ከነንጽፈሎም ንኽእል መስርሓት ሰጊርናዮም ኢና። 100 ካብ 100 ሰጊርናዮም ኢና፣ ኣይደግሱን እዮም ክበሃል ኣይከኣልን እዩ፣ ግን ክንሃንጸሉ እንኽእል ተሪር ባይታ ኣቐሚጥና ኢና። ህዝቢ ኤርትራ ብዘይ ኣፈላላይ፣ ብዘይ ዝተፈላለየ ናይ ግዳም ምትእትታዋት ሓደ መሰረት ከንጽፍ ክኢሉ እዩ። እዚ ሓደ ካብቶም ረቋሒታት ሃገራዊ ህንጸት እዩ። ዶብ ናይ ሓንቲ ሃገር ብዘገምታዊ መስርሕ ውሽጣዊ ምዕባለ ናይ ሕብረተሰባት ወይ ድማ ረቋሒታትን ምትእትታው ባዕዳውያን ሓይልታትን ክሕንጸጽን ውድእ ቅርጽን መልክዕን ክሕዝን ይኽእል። ኣብ ውሽጢ ፍሉጥን ንጹርን ዶብ ናይ ሓንቲ ሃገር ዝነብር ህዝቢ ኸኣ ምምሕዳራዊ ስርዓት ክውንንን መንግስቲ ክቐውምን ይኽእል። ቅድሚ ኤውሮጳዊ መግዛእቲ፣ ህዝቢ ኣፍሪቃ ነናቱ ክብርን ሕግታትን ሒዙ በብስርዓቱ እዩ ዝኸይድ ነይሩ። መጠኑን ዝርጋሕኡን ዝፈላለ ናይ ሓድሕድ ዝምድናን ርክብን እኳ እንተነበሮ፣ ንዝተፈላለዩ ብሄራትን ሕብረተሰባትን ኣብ ሓደ ስሙር ምምሕዳር ጠርኒፉ ሃገር ከቕውም ዝኽእል ፖለቲካዊ ዓቕምን ብስለትን ግን ኣይነበሮን። ክንዲ ዝኾነ፣ ኣብ ኣፍሪቃ ምስ ምምጻእ ኤውሮጳዊ መግዛእቲ እዩ ንጹርን ፍሉጥን ዶብ ዘለወን ሃገራት ዝተፈጥራ። እዚ ማለት፣ እዚ ሕጂ ኣብ ባይታ ዘሎ ደረትን ስፍሓትን ሃገራት ኣፍሪቃ ዝፈሊ ዶባት ብቐንዱ ኣብ እዋን ምዕራባዊ መግዛእቲ ብመሰረት ዝተገብረ ውዕላትን ስምምዓትን ብገዛእቲ ሓይልታት ዝተሓንጸጸ እዩ። ኣብ ውሽጢ እቲ ዝተሓንጸጸ ዶብ ዝርከብ ህዝቢ ኸኣ ዘመናዊ መንግስቲ ብምቋም ይመሓደር ኣሎ። መንቀልን ሰረትን ታሪኽ ኤርትራ እውን ካብ ቅድመ ኤውሮጳዊ መግዛእቲ ኮይኑ፣ ነዊሕን ዝተሓላለኸን መስርሕ ሓሊፉ እዩ ናብ ዘለዎ ደረጃ በጺሑ። ህዝቢ ኤርትራ ካብ ጥንቲ ኣትሒዙ ኣብ ከከባቢኡ ናይ ገዛእ ርእሱ ታሪኽን ስልጣኔን፣ ከምኡ እውን ናይ ባዕሉ ሕግን ስርዓተ ምምሕዳርን ነይርዎ እዩ። ከም ኩሉ ቅድሚ ምዕራባዊ መግዛእቲ ዝነበረ ኣፍሪቃዊ ህዝቢ እውን መጠኑን ዝርጋሕኡን ዝፈላለ ናይ ሓድሕድ ዝምድናን ርክብን ነይርዎ። ከም ውጽኢቱ ኸኣ በብኸባቢኡ እንዳተወደበ ካብ ናይ ገዛእ ርእሱ ልምድን ወግዕን ብዝመንጨወ ፖለቲካዊ፣ ቁጠባዊ፣ ማሕበራውን ባህላውን ስርዓት ተቐይዱ ይነባበርን ኣንጻር ባዕዳውያን ወረርቲ ሓይልታት ብሓባር ይምክትን ነይሩ እዩ። ህዝቢ ኤርትራ በብኸባቢኡ ተወዲቡ ብመራሕቱ እንዳተቐለሰ ኣንጻር ቱርካውያን፣ ግብጻውያንን መሳፍንቲ ኢትዮጵያን ነማኢት ዓመታት ዘካይዶ ዝነበረ ተቓውሞታት ድማ ንሓያል ናይ መኸተ መንፈሱ ዝገልጽ ሰነድ ታሪኽ እዩ። ዘመናዊ ታሪኽ ኤርትራ ልክዕ ከም ናይ ካልኦት ሃገራት ኣፍሪቃ ብቐጥታ ምስ ምምጻእ ኤውሮጳዊ መግዛእቲ ዝተተሓሓዘ እዩ። ኢጣልያ ኣብ መወዳእታ 19 ክፍለ ዘመን ኤርትራ ግዝኣታ ምዃና ብወግዒ ኣዊጃ። ዶባት ኤርትራ ብምሕንጻጽን ንኹሉ ኣብ ውሽጢ እዚ ዶብ እዚ ንዝቕመጥ ህዝቢ ኣብ ሓደ ዘስምር ዘመናዊ ምምሕዳር ብምትካልን ድማ ንታሪኽ ኤርትራ ሓድሽ መኣዝን ኣትሒዛቶ። ምልእቲ ኤርትራ ኸኣ በዚ ናይ ሎሚ ዶባታ ኣብ ትሕቲ ሓደ ስሙር ምምሕዳር ተጠርኒፋ። መግዛእቲ ኢጣልያ ኣብ ኤርትራ ንልዕሊ 50 ዓመታት እዩ ጸኒሑ። ኣብዚ ናይ ፍርቂ ዘመን መዋእሉ ድማ ኣብ ታሪኽ ኤርትራን ኣብ ዝሰፍሐ ኤርትራዊ ሕብረተሰብን ነባሪ ለውጢ ዘምጽአ ዝተፈላለዩ ንጥፈታት ኣካይዱ። መግዛእቲ ኢጣልያ ብኢጣልያዊ ክእለት ግን ከኣ ብቐንዱ ብኤርትራዊ ሃብትን ጉልበትን ዘመናውያን ከተማታት፣ ወደባት፣ ጽርግያታት፣ መንገዲ ባቡር፣ ፋብሪካታትን ዘመናዊ ትሕተ ቅርጺ ሕርሻታትን ብምስራሕ ድልዱል ሰረት ዝነበሮ ሓያል ቁጠባ ሃኒጹ። ከም ውጽኢቱ ኤርትራ ብደረጃ ኣፍሪቃ ዝማዕበለ ቁጠባ ክትውንን ክኢላ ነይራ። መግዛእቲ ኢጣልያ ጎኒ ጎኒ እቲ ንገዛእ ርእሱ ክሕሾ ኣብ ኤርትራ ዝሃንጾ ዝነበረ ዘመናዊ ቁጠባ፣ ጻዕዳን ጸሊምን ኣብ ቅድሚ ሕጊ ማዕረ ከም ዘይኮኑ ዝእውጅ ዓሌታዊ ሕጊ ብምጽዳቕን ልሙዕ ናይ ሕርሻ መሬት ብምምንዛዕን ኣብ ልዕሊ ደቀባት ዘስካሕክሕ ግፍዕን ጭኮናን ዓሌታዊ ኣድልዎን ፈጺሙ እዩ። ግዱድ ዕስክርና ብምትእትታው እውን ዓሰርታት ኣሽሓት ኤርትራውያን ኣብ ሊብያን ኢትዮጵያን ግዳይ ሞትን ስንክልናን ገይሩ እዩ። ብዘይካዚ መግዛእቲ ኢጣልያ ነቶም ክቃወሙ ይኽእሉ እዮም ዝበሎም መራሕቲ ህዝቢ ንምጥፋእ ሰፊሕ ማእሰርትን ቅትለትን ፈጺሙ። ንኣብነት፣ ካብ 1889 ክሳብ 1890፣ ማለት ኣብ ውሽጢ ሓደ ዓመት ጥራይ፣ 12 ሹማምንትን 800 ሰዓብቶምን ብግፍዒ ቀቲሉ። ከም ዓሊ መሓመድ ዑስማን ቡሪ፣ ማለት ሰባር ናኹራ፣ ደግያት ማሕራይ፣ መሓመድ ኑሪን ብላታ ገረዝጊሄር ጊላይን ንዝኣመሰሉ ሓያሎ መራሕቲ ህዝቢ እውን ኣብ ደሴት ናኹራን ካልኦት ኣብያተ ማእሰርትን ብምድጓን ኣሳቕይዎም። ብሓፈሻ፣ ኣብ እዋን መግዛእቲ ኢጣልያ፣ ኤርትራውያን ደቀባት ኣብ ገዛእ መሬቶም ጓኖት ኮይኖም፣ እቲ ዝኸፍአ መልክዕ ፋሽስታዊ ግፍዕን ዓሌታዊ ስቅያትን ኣሕሊፎም። ኮይኑ ግን፣ ህዝቢ ኤርትራ ነቲ ብኢጣልያውያን ገዛእቲ ዝወርዶ ዝነበረ ፋሽስታዊ ዓሌታዊ ግፍዕን ካልእ ኢሰብኣዊ ተግባራትን ኢዱ ጣሚሩ ይሪኦ ኣይነበረን። በብኸባቢኡ ብስዉርን ግሁድን ብቓጻን ብድሎን ጎነጽ ዝተሓወሶ ተቓውሞ የስምዕ ነይሩ እዩ። ካብ ኩሉ እቲ ኣንጻር መግዛእቲ ኢጣልያ ዝካየድ ዝነበረ ተቓውሞታት እቲ ዝዓበየ፣ እቲ ደግያት ባህታ ሓጎስ ብ18 ታሕሳስ 1894 ህዝቢ ክቲቱ ኣብ ሓላይ ዓሪዱ ኣብ ልዕሊ ዝነበረ ዓስከር ኢጣልያ ዝፈነዎ ሓያል መጥቃዕቲ እዩ። እቲ ግናይ ገጽ መግዛእቲ ኢጣልያ ነዚ ክጥቀስ ዝጸንሐ ይኹን እምበር፣ ዓሌታዊ ሕግታቱ ኣብ ዕስክርናን ከተማታትን ንሕና ዝብል ስምዒት እዩ ፈጢሩ። በዚ ድማ እቲ እናዓበየ ዝኸይድ ዝነበረ ሓድሕዳዊ ምውሳእ ኤርትራውያን ምስቲ መመሊሱ ዝኸፍአ ኢጣልያዊ ጭኮናን ዓሌትነትን ከም መልሰ ተግባር ዝተቐልቀለ ተቓውሞን ተደሚሩ፣ ንሓያል ኤርትራዊ ሃገራዊ መንነት ዝጸፈየን ድቂ ኤርትራዊ ሃገራዊ ምንቅስቓስ ዝተኸለን ፖለቲካዊ ንቕሓት ዘርኢ እዩ ክበሃል ይከኣል። ኢጣልያዊ መግዛእቲ ዝኸፈቶ ዕድል ናይ ጉልበት ሽቕለትን ዘተኣታተዎ ግዱድ ዕስክርናን፣ ካብ ዝተፈላለየ ኩርናዓት ኤርትራ ዝመጹ ደቀባት ዝፋለጡሉ፣ ሓባራዊ ተመክሮ ዘጥርይሉ ኩነታት ፈጢሩ እዩ። ከም ውጽኢት ናይዚ ሓድሕዳዊ ምውሳእ ከኣ፣ ሓባራዊ ሃገራዊ መረዳእታ ዓኺኹ፣ ህዝቢ ብዛዕባ ሃገርን ሃገራውነትን መንቋሕቋሕታ ረኺቡ፣ ካብ ጸቢብ ኣተሓሳስባ ወጺኡ፣ ዶብ እንዳን ቀቢላን ሰጊሩ፣ ኣብ ናይ ሓባር ጉዳያትን ሽግራትን ምስ ካልኦት እንዳታትን ቀቢላታትን ክዝቲ ከም ዝኽእል ክርዳእን፣ ኪኖ እንዳ ቀቢላን ኣውራጃን ኣስፊሑ ብምርኣይ ብዛዕባ ሃገር ክሓስብን ጀሚሩ። ንኹሉ ኣብ ሓደ ኣስሚሩ ኣንጻር ገዛእቲ ሓይልታት ብሓባር ዘቃልሶን ካብ ጭኮና ኣላቒቑ ናጽነት ዘጎናጽፎን ኤርትራዊ ሃገራዊ መንነት ከም ዘለዎ ድማ ተገንዚቡ። በዚ ኸኣ ምስ ምምጻእ መግዛእቲ ኢጣልያ ዶባ ዝተነጸረ ዘመናዊት ኤርትራ ከም ሃገር ቆይማ። ኣብ ትሕቲ ፋሽስታዊ መግዛእቲ ኢጣልያ ኸኣ ኤርትራውያን መግዛእቲ ዝጸልእን ንሓርነት ዝምነን ሓያል ሃገራዊ ስምዒት ኣማዕቢሎም። 1940ታት እቲ ዓሰርተታት ሚልዮናት ህዝቢ ዘህለቐ ካልኣይ ኲናት ዓለም ዝተኻየደሉ ታሪኻዊ እዋን እዩ። እቲ ኣብ መንጎ ንኣሜሪካ፣ ብሪጣንያ፣ ፈረንሳን ሕብረት ሶቭየትን ዝጥርንፍ ሓይልታት ኪዳንን ንጀርመን፣ ጃፓንን ኢጣልያን ዝሓቁፍ ሓይልታት ኣክሲስን ዝተኻየደ ደማዊ ኲናት፣ ንጂኦፖለቲካውን ስትራቴጂያውን ዓለምና ዝቐየረን ንንቕሓት ህዝብታት ዘበረኸን ሓድሽ ኩነታት ፈጢሩ እዩ። ክንዲ ዝኾነ፣ ምስ ምዝዛም እቲ ኲናት ኣብ ትሕቲ ኣርዑት መግዛእቲ ዝነበሩ ህዝብታት ናጽነቶም ክወሃቦም ጠለብ ከቕርቡ ጀሚሮም። ከም ውጽኢቱ፣ ሓያሎ ሃገራት ካብ ምዕራባዊ መግዛእቲ ናጽነተን ተጎናጺፈን። መግዛእትን ምረቱን ዒቕ ዝበሎ ህዝቢ ኤርትራ ካብ ነዊሕ እዋን ኣትሒዙ እዩ ናጽነቱ ክወሃቦ ዝብህግ ነይሩ። ንባህጊ ኤርትራውያን ዘስተብሃሉ ሓይልታት ብሪጣንያ፣ ካልኣይ ኲናት ዓለም ኣብ 1939 ምስ ተባርዐ፣ ካብ ሱዳን ተበጊሶም ኣብ ልዕሊ እቲ ኣብ ኤርትራ ዓስኪሩ ዝነበረ ሰራዊት ኢጣልያ መጥቃዕቲ ንምፍጻም ኣብ ዝሸባሸብሉ ዝነበሩ እዋን፣ ንህዝቢ ኤርትራ ናጽነት ዝመባጻዕ ወረቓቕቲ ኣብ መላእ ኤርትራ ብነፈርቲ ዘርግሑሉ። መብጽዓ ብሪጣንያ ንመላእ ህዝቢ ኤርትራ ናይ ናጽነት ተስፋ ሃቦ። ኣብቲ እዋን እቲ ብግዲ ምስ ኢጣልያ ዓስኪሮም ዝነበሩ ኤርትራውያን ንመብጽዓ ብሪጣንያ ኣሚኖም ንኢጣልያ ብቦጦሎኒታት ራሕሪሖማ ከዱ። እዚ ድማ ብሪጣንያ ኣብ ሓጺር እዋን ንኢጣልያ ስዒራ ንኤርትራ ንኽትቆጻጸራ ዓቢ ሓገዝ ኮይኑዋ እዩ። ካልኣይ ኲናት ዓለም እናተኻየደ እንከሎ፣ ኤርትራውያን ዓሳክር ኢጣልያ ንመንግስቲ እንግሊዝ ኣብ ኲናት ዘርኣይዎ ሓገዝ ብሓደ ወገን መርኣያ ጽልኢ ኤርትራውያን ኣብ ልዕሊ መግዛእቲ ኢጣልያ ክኸውን ከሎ፣ በቲ ካልእ ወገን ድማ ህዝቢ ኤርትራ ንመብጽዓ መንግስቲ እንግሊዝ ብምእማን ኣሕዲርዎ ንዝነበረ ተስፋ ናጽነት ዘንጸባርቕ እዩ። ኮይኑ ግን፣ ምምሕዳር ብሪጣንያ ንኤርትራ ናጽነታ ክህባ ሓሳብ ስለ ዘይነበሮ፣ ኣብ 1941 እግሩ ኣብ መሬት ኤርትራ ምስ ኣንበረ፣ መብጽዕኡ ኣየኽበረን። ብኣንጻሩ እኳ ደኣ፣ ሜላ ከፋፊልካ ግዛእ ብምጥቃም፣ ንኤርትራ ናብ ሱዳንን ኢትዮጵያን ምምቃል ዝብል ኣንጻር ናጽነት ኤርትራ ዘንቀደ ሓሳብ ብምብጋስ፣ ኣብ ልዕሊ ህዝቢ ኤርትራ ንመዋእል ኣብ ታሪኽ ተሰኒዱ ዝነብር ከቢድ ጥልመት ፈጺሙ። ምምሕዳር ብሪጣንያ ነቲ ንኤርትራ ኣብ ከበሳን ቆላን ጎዛዝዩ ምስ ሱዳንን ኢትዮጵያን ንምጽንባር ዘርቀቖ ብውዕል በቪን ስቮርዛ ዝፍለጥ ውጥኑ፣ ደገፍ ማሕበረሰብ ዓለም ንኽረኽበሉ፣ ኤርትራ ብቁጠባ ርእሳ ክኢላ ክትነብር ኣይትኽእልን እያ ዝብል ወረ ነዝሐ። ነዚ ሓቂ ንምልባስ ድማ ንብዙሓት ቁጠባዊ ትካላትን ትሕተ መዋቕራትን ኤርትራ ደይ መደይ ኢሉ ብምዕናውን ብዙሕ ንብረት ብምርሳይን ንቁጠባ ኤርትራ ፍጹም ኣዳኸሞ። ከም ሳዕቤኑ ህዝቢ ኤርትራ ኣብ ከቢድ ሽቕለት ኣልቦነትን ጥሜትን ተሸመመ። ብተግባር ብሪጣንያ ኸኣ ብዙሕ ጓሂ ተሰምዖ። ብሪጣንያ ዝፈጸመቶ ከቢድ ጥልመት ብኣንጻር እቲ ዝፈጠሮ መሪር ጓሂ፣ ህዝቢ ኤርትራ ብዝተወደበ መልክዕ ንሃገራዊ ናጽነቱ ክቃለስ ዘኽእሎ ፖለቲካዊ ንቕሓት ከጥሪ ሓጊዝዎ እዩ። ኣብ መኸተምታ መዋእል ኢጣልያዊ መግዛእትን ምምጻእ ሓድሽ መግዛእቲ እንግሊዛውያንን፣ ማለት ኣብ 1941፣ ማሕበር ፍቕሪ ሃገር ዝተባህለ በኹሪ ዘመናዊ ኤርትራዊ ፖለቲካዊ ማሕበር ብምምስራቱ ኸኣ፣ ነቲ ኣብቲ እዋን እቲ ዝተጠርየ ኤርትራዊ ሃገራዊ ፖለቲካዊ ንቕሓት ዝምስክር እዩ። ብዘይካዚ፣ ኣብ 1944 ኤርትራ ንኤርትራውያን፣ ኣብ 1946 ኣልራቢጣ ኣልኢስላሚያ ክቖማ እንከለዋ፣ ኣብ 1947 ድማ ማሕበር ሕብረት፣ ማሕበር ኤርትራ ንኤርትራውያን ማለት ሊበራላዊ ገስጋሲ ሰልፍን ሰልፊ ሻራ ኢጣልያን ዝተባህላ ፖለቲካውያን ማሕበራት ተመስሪተን። ብዘይካ ማሕበር ሕብረት ከኣ ኩለን እተን ዝተረፋ ሃገራውያን ማሕበራት ኤርትራ ልክዕ ከምተን ካልኦት ብምዕራባዊ መግዛእቲ ዝሓለፋ እሞ ኣብ ምዝርዛር መግዛእቲ ናጽነተን ዝረኸባ ሃገራት ኣፍሪቃ ናጽነታ ክወሃባ ብትሪ ዝጣበቓ ዝነበራ እየን። ምቋም ፖለቲካውያን ማሕበራት ህዝቢ ኤርትራ ከም ኩሎም ካልኦት ብኤውሮጳዊ መግዛእታዊ ስርዓት ዝሓለፉ ህዝብታት ናጽነቱ ክወሃቦ ሕጋውን መጎታውን ሕቶ ብምልዓል ብመንገዲ መራሕቲ እተን ፖለቲካውያን ማሕበራት ኣብ መጋባእያ ውድብ ሕቡራት ሃገራት ስሙር ድምጹ ከስምዕ ኣኽኢልዎ እዩ። እቲ ኣብ ኤርትራ ዘጉላዕልዕ ዝነበረ ናይ ናጽነት ምንቅስቓሳት ብቑዕን ስሙርን ኣወዳድባ ከካይድ ዘኽእሎ ፖለቲካዊ ብስለት ይኹን ካብ ታሕቲ ናብ ላዕሊ ዝድይብ ናይ ጥምረትን ኣሰራርዓን ብቕዓትን ስለ ዘይነበሮ፣ ኣብ ቅድሚ እቲ ብኣሜሪካ፣ ብሪጣንያን ኢትዮጵያን ዝፈሓስ ዝነበረ ውዲታትን ተንኮላትን ደው ብምባል ናጽነት ኤርትራ ክውና ብምግባር እኳ እንተዘይተዓወተ፣ ኣብቲ እዋን እቲ ዝነበራ ፖለቲካውያን ማሕበራት ኣብ ውሽጠን ዝነበረ ናይ ኣረኣእያ ፍልልያት ኣወንዚፈን፣ ኣብ ጎኒ እቲ ብሓድነትን ጥምረትን ዝቃለስ ዝነበረ ሓፋሽ ህዝቢ ኤርትራ ተሰሊፈን ንውዲት ምምቕቓል ኤርትራ ከፍሽልኦ ክኢለን እየን። እዚ ኸኣ ሓደ ካብ ዓበይቲ ዓወታት ኣብ ቃልሲ ናጽነት ኤርትራ እዩ። እዚ ማለት ግን እቲ ውልዶ ኤርትራዊ ሃገራዊ ምንቅስቓስ ድኻማት ኣይነበሮን ማለት ኣይኮነን። ኣብ ውሽጡ ንዝነበረ ፍልልይ ሙሉእ ብሙሉእ ፈዊሱ ሓድነቱን ጥምረቱን ከደልድል ይኹን ግዳይ ናይቲ ብብሪጣንያ፣ ኣሜሪካን ኢትዮጵያን ዝፈሓስ ዝነበረ ውዲት ካብ ምዃን ከምልጥ ዘይምኽኣሉ ድማ እቲ ዝዓበየ ድኽመቱ ነይሩ። እዚ ድኽመት እዚ ኸኣ ምምሕዳር ብሪጣንያ ሜላ ከፋፊልካ ግዛእ ብምጥቃም ንኤርትራውያን ክመቓቕል ዘካየዶ ጻዕሪ ሙሉእ ብሙሉእ እኳ እንተዘይተዓወተ፣ ነቲ ስዒቡ ዝመጸ ንህዝቢ ኤርትራ መሰል ርእሰ ውሳኔ ዝሓረመ ውዲት ኣሜሪካን ሰዓብታን ግን ባይታ ጸሪጉ እዩ። ኤርትራዊ ሃገራዊ ምንቅስቓስ ንኤርትራ ካብ ምምቕቓል ብምድሓን ዓቢ ዓወት እኳ እንተ ኣመዝገበ፣ ነቲ ብብሪጣንያ፣ ኣሜሪካን ኢትዮጵያን ዝተፋሕሰ ውዲት ሙሉእ ብሙሉእ ከፍሽሎ ይኹን ንነብሱ ካብ ምክፍፋል ከድሕን ስለ ዘይከኣለ ኸኣ፣ ህዝቢ ኤርትራ ሙሉእ ናጽነት ክወሃቦ ዘካየዶ ሰላማውን ፖለቲካውን ቃልስታት ኣይሰመረን። ህዝቢ ኤርትራ ኣሜሪካን ሰዓብታን ብዝፈሓስዎ ውዲት ሕጋዊ መሰሉ ንናጽነት ተነፊጉ። ኤርትራ ንስሱዕን ገባትን ዓለማዊ ስትራተጂ ንምርዋይ ብስም ፈደረሽን ምስታ ብቁጠባውን ፖለቲካውን መለክዒታት ካብኣ እትድሕር ሃጸያዊት ኢትዮጵያ ከም ትቑረን ኮይና። በዚ ድማ እቲ ብታሪኽ ኤርትራ ብሕሰሙ መወዳድርቲ ዘይርከቦ መግዛእቲ ኢትዮጵያ ስዒቡ። ኣብ መጀመርያ መግዛእቲ ኢትዮጵያ ኣብ ኤርትራ ብቐጥታን ብግህዶን ኣይተመስረተን። ምኽንያቱ እቲ ውሽጣውን ግዳማውን ኩነታት ኤርትራ ኣብ ትሕቲ ቀጥታዊ ግዝኣት ኢትዮጵያ ክትኣቱ ኣየፍቀደን። ስለዚ ብጉልባብ እቲ ብተበግሶ ኣሜሪካ ብሕቡራት ሃገራት ዝተወሰነ ፈደረሽን፣ እቲ ንኤርትራ ኣብ ትሕቲ ግዝኣት ኢትዮጵያ ዘእተወ መስርሕ ብ1952 ጀሚሩ። ክሳብ 1962 ኣብ ዝነበረ 10 ዓመታት ምፍሓቑ፣ ውሽጣዊ ናጽነት ኤርትራን ደፋእታዊ ምስፍሕፋሕ መግዛእቲ ኢትዮጵያን ምዕባይ ሃገራዊ ተቓውሞ ኤርትራውያን ተራእዩ። እቲ ኣብ ኣርባዓታት ዝጀመረ ፍቕሪ ሃገር ዝደረኾ ሃገራዊ ቃልሲ ብምጅማር ምንቅስቓሳት ሰራሕተኛታትን ተምሃሮን፣ ብቐንዱ ድማ ብምምስራትን ምዕባይን ምንቅስቓስ ሓርነት ኤርትራ ማለት ሓራካ ማሕበር ሸውዓተ ናብ ዝለዓለ ጥርዚ ዓሪጉ። ህዝቢ ኤርትራ ብሕጋውን ፖለቲካውን መንገዲ ክረኽቦ ንዘይከኣለ ናይ ሓርነት መሰሉ ብሓይሊ ብረት ንምርግጋጽ ብ1 መስከረም 1961 ምጅማር ቃልሲ ሓርነት ተበስር ጥይት ብምትኳስ ዕጥቃዊ ቃልሲ ኣበጊሱ። በዚ ድማ ንናጽነት ዝካየድ ዝነበረ ሃገራዊ ምንቅስቓስ ናብ ሓድሽ መድረኽ ተሰጋገረ። الفضائية الإريترية من أجل الحقيقة. ሓደ ንመሰል ሓፋሽ ህዝቢ ዝቃለስ ሓርነታዊ ምንቅስቓስ ኣብ መስርሕ ቃልሲ ንዘጋጥምዎ ዓበይትን ንኣሽቱን ብድሆታትን ዝተሓላለኸ መስገደላትን ብዓወት ሰጊሩ ሽትኡ ክወቅዕ እንተኾይኑ፣ ቅድምን ልዕሊ ኩሉን ካብ ጽልዋ ትሕቲ ሃገራዊ ኣተሓሳስባ ሓራ ዝኾነ ንጹር ራእይን ጽኑዕ መብጽዓን ዘለዎ ሃገራዊ ሓድነት ዘደልድል፣ ሃገራውነት ዝኹስኩስ፣ ንምዕዋት ሃገራዊ ቃልሲ ዝውፈ ልዑል ፖለቲካዊ ንቕሓት ዘለዎ፣ ምስ ዝነፈሰ ንፋስ ዘይገላበጥ፣ ኣብ መትከሉ ዝጸንዕ ብሱልን ብቑዕን መሪሕነት ክህልዎ ኣለዎ። ብሱልን ብቑዕን መሪሕነት ዘይብሉ ህዝቢ ሓድነቱ ኣደልዲሉን ሓባራዊ ሃገራዊ መረዳእታ ኣማዕቢሉን ንሓባራዊ ረብሓ ብሓባር ክሰርሕን ክበጽሖ ንዝደሊ ዕላማ ብግብሪ ክጭብጥን ዝከኣል ኣይኮነን። ብኣንጻሩ፣ ካብ ሓዲድ ሃገራዊ መስመር ኣንደልሂጹ፣ ብሃይማኖት፣ ዓሌት፣ ወገንን ካልእ ከፋፋሊ ትሕተ ሃገራዊ ስምዒታትን ንሓድሕዱ ክተፋነንን ክተሃናኾትን እዩ ግዜኡ ዘሕልፎ። ኣብ ዝተፈላለያ ኩርናዓት ዓለምና ሃገራዊ ቃልሲ ዘበገሱ ህዝብታት፣ ገለን ጉዕዞ ቃልሶም ከይዛዘሙ፣ ገለን ከኣ ቀዳማይ ሸቶኦም ምስ ወቕዑ፣ ኣብ ሓድሕዳዊ ግጭትን ምፍሳስ ደምን ዝኣተዉ ውሑዳት ኣይኮኑን። ብፍላይ ኣብቶም ብቀቢላን ሃይማኖትን ሕብረ ብዙሓዊ ቃውማ ዘለዎም ሕብረተሰባት፣ ከምዚ ዓይነት ፍጻመታት ዳርጋ ልሙድ ተርእዮ እዩ። እዚ ግን ብዕጮም ስለ ዝተረትዑ ዘጋጠሞም ኣይኮነን። እንታይ ደኣ፣ ካብ ከም ቀቢላዊ፣ እንዳውን ኣውራጃውን ዝኣመሰሉ ከፋፋሊ ትሕተ ሃገራዊ ስምዒታት ሓራ ዝኾነ ሓያል መሪሕነት ስለ ዘይረኸቡ እምበር። ኣብ መጀመርታ ተስዓታት ኣብ ሩዋንዳን ሃገራት ባልካንን ዝተፈጸመ ዘስካሕክሕ ጃምላዊ ቅትለት ይኹን፣ ንሰላምን ምርግጋእን ዲሞክራሲያዊት ሪፓብሊክ ኮንጎ ዝዘርግ ዘሎ ግጭት ሓድሕድ፣ እቲ ዝዓበየ ጠንቁ ካልእ ዘይኮነ ትሕተ ሃገራዊ ስምዒት እዩ። ሕብረተሰብ ኤርትራ ብጹእ ኮይኑ ኣይተፈጥረን። ሓርነታዊ ምንቅስቓስ ኤርትራ ኣብ መፈለምታ ብሱል መሪሕነት ስለ ዘይነበሮ፣ ከም ኩሉ ሕብረተሰባት ናይ ፍልልያት ጽንኩር እዋን ሰጊሩ እዩ። ፈለማ ኣብ ኣርባዓታት፣ ጸኒሑ ድማ ኣብ 1960ታት። ተጋድሎ ሓርነት ኤርትራ ማለት ተሓኤ ኣብ 1961 ምጅማር ብረታዊ ተጋድሎ ከበስር ከሎ፣ ሰንደቕ ሃገራዊ ቃልሲ ብምልዓል ሃንቀውታ ህዝቢ ኤርትራ ኣንጸባሪቑ እዩ። የግዳስ፣ ኣተሓሳስብኡን ኣካይድኡን ንስምረት ህዝቢ ኤርትራ፣ ንምህናጽ ሃገርን ንምዕዋት ሃገራዊ ቃልስን ዝሕግዝ ኣይነበረን። ዝዓበየ ጉድለቱ ኸኣ፣ ካብ ጸቢብን ከፋፋልን ኣተሓሳስባ ወጺኡ ንኹሉ ኤርትራዊ ንምኽታት ዘይምስርሑ እዩ። ከም ሳዕቤኑ፣ ዕላማ ህዝቢ ኤርትራ ዘጨብጥ ሰውራ ኣብ ከቢድ ሓደጋ ወዲቑ ነይሩ። ኣብ ስሳታት ዝነበረ ናይ ቀቢላታት ፍልልይ፣ ኣብኡ ዝነበረ ናይ ክፍልታት ምፍልላይ፣ ኣብኡ ዝነበረ ቅርጻዊ ጸገማት፣ ሽዑ ዝነበረ ብድሆን ተቃውሞን ሓደ ብሓደ ተርኢናዮ፣ ቀደም ታሪኽ ኢልና ክንዛረበሉ ንኽእል። ግን ካብ ሓምሳታት ምናልባሽ እንግሊዝ መጺኦም ከምዚ ኢሎም ሃይማኖታዊ ፍልልይ ክፈጥሩ ፈቲኖም ነይሮም፣ ከምዚ ነይሮም ኢልካ ዝረብ እዩ። ንሱ ተሰጊሩ፣ ካብኡ ብዙሕ ትምህርቲ ተቐሲሙ፣ ኣብ ህንጸት ሃገር ከኣ ሓደ ስጉምቲ ነይሩ ክንብል ንኽእል። ብረታዊ ቃልሲ ህዝቢ ኤርትራ ጀሚሩ ምስ ተባህለ፣ ዝነበሮ ቅርጽን ኣቀዋውማን ፍልስፍናን ኣከያይዳን ተርኢናዮ፣ ናብ ናጽነት እውን ኣይመብጽሐን ነይሩ። ንሱ ተሰጊሩ፣ ሓደ ንኹሉ ህዝቢ ኤርትራ ብማዕርነት ትርኢ፣ ንዜግነት ናይ ነፍሲ ወከፍ ሰብ ካብ ዝመጸ ይምጻእ፣ ናብ ሓደ መኣዲ ኣኪቡ፣ ናብ ሓደ ቃልሲ ደምርሕ ገይሩ። እዚ እውን ቀሊል ኣይኮነን። ሓድሕድ ኲናት እውን ሓሊፍና ኢና። ተማሂርናሉ፣ ሰዊእናሉ፣ ሓሊፍናዮ መጺና። ድሕሪኡ ክሳብ እቲ ዝሓየለ ሰራዊት ኣብ ኣፍሪቃ ናብ ምስዓር ደለያ ዘብጽሓና ውህደትን ናይቲ ህዝቢ ውዱብ ንቕሓትን ኣብቲ ደረጃ ስለ ዝበጽሐ፣ እዚ ኩሉ እዚ መሰረት እዩ። ኩሎም ቅርሲ ክንብሎም ንኽእል፣ ሽዑ ዝኾስኮስናዮም ክብርታት እዮም ሎሚ ዝእዝዙና። ኛምኛም፣ ነናይ ውልቅኻ ረብሓ፣ ነናይ ውልቅኻ ረብሓ ክትብል ምእንቲ ህዝቢ ጎዛዚኻ መቓቒልካ ብተፈላለየ ምልክዓት ናይ ምስራሕ ኣብቲ ባህልና፣ ኣብቲ ቅርስና፣ ኣብቲ ክብርታትና እውን የለን። እዚ ክብርታት እዚ ኣብ ውሽጢ እቲ መስርሕ ዝተሃንጸ ኣሴት ወይ ሕዱር ሃብቲ ኢና ክንብሎ ንኽእል። መሪሕነት ተሓኤ ዝኽተሎ ዝነበረ ከፋፋሊ ትሕተ ሃገራዊ ስምዒታት ዝሕመረቱ ኣመራርሓ፣ ንሕብረተሰብ ኤርትራ ምትኹል ብምትፍናን ሓደገኛ ሳዕቤን ካብ ምስዓብ ሓሊፉ፣ ሃገራዊ ዕላማ ከጨብጥ ፍጹም ከም ዘይክእልን ብዘይ ቅኑዕ ኣመራርሓ ድማ ቃልሲ ህዝቢ ኤርትራ ከም ዘይዕወትን ብኣግኡ ዝተገንዘቡ ተጋደልቲ፣ ንሰውራ ኤርትራ ካብ ውድቀትን ስዕረትን ንምድሓን ግዜ ከየጥፍኡ ኣራሚ ስጉምቲ ወሲዶም። እቲ ንግጉይ ኣካይዳ መሪሕነት ተሓኤ ንምእራም ዝተወስደ ተባዕ ስጉምቲ ኸኣ፣ ኣብ መወዳእታ ድሌትን ሱታፌን ሙሉእ ህዝቢ ዘረጋገጸ ሰፊሕ ሃገራዊ ግንባር፣ ማለት ህዝባዊ ግንባር ወሊዱ። ሱርን ዓንዲ ማእከልን ብሱልን ብቑዕን መሪሕነት ብቐንዱ ሃገራውነት እዩ። ብፍቕሪ ሃገር ዝነድድ ዜጋ ቅድሚ ሃገር ዝሰርዖ ጉዳይ የብሉን። ኩልንትናኡ ሃገር ስለ ዝኾነት ድማ ንሕብረተሰባት ንትኹል ኣተፋኒኑ ንሓድሕዱ ከም ዝናቖት ንዝገብር ትሕቲ ሃገራዊ ስምዒት ቦታ ሂቦን። ልዑል ሃገራዊ ስምዒት ዘለዎም ዜጋታት ንዕላማታት ህዝብን ሃገርን ዘተግብር ብሱልን ብቑዕን መሪሕነት ክምስርቱ ዘጸግሞም ኣይኮነን። ምውላድ ህዝባዊ ግንባር ድማ ነዚ ሓቂ እዚ እዩ ኣረጋጊጹ። ህዝባዊ ግንባር ዝበረኸ ዕላምኡ ሃንቀውታ ህዝቢ ኤርትራ ንናጽነት ክውን ምግባርን ብቁጠባ ዝሓየለት ማሕበራዊ ፍትሒ ዝነገሳ ብልጽግቲ ሃገር ምህናጽን ገይሩ እዩ ካብ መፈለምትኡ ተበጊሱ። ነዚ ዓቢ ሃገራዊ ዕላማ ንምጭባጥ ድማ ንኹሉ ከፋፋሊ ትሕቲ ሃገራዊ ስምዒታትን ተግባራትን ብዜሮ ተጻውሮ ብምቅላስ ንኹሎም መግዛእቲ መሪርዎም ናጽነት ሃረር ዝብሉ ኤርትራውያን ብዘይ ኣፈላላይ ሃይማኖት፣ ቋንቋ፣ ቀቢላ፣ ደርብን ጾታን ናይ ቃልሲ መድረኽ ፈጢሩን ኣሳቲፉን። ካብ ክውንነት ዝረሓቐ ገለ በጨቕታ ኣብ ዝረኣየሉ እዋን ብትሪ ብምእራም ከኣ ኩሎም ኣባላቱ ልዕሊ ኩሉ ንሓደ ሃገራዊ ዕላማ ዝተሰለፉ እምበር ተጣበቕቲ ዝተፈላለዩ ሕብረተሰባት ከም ዘይኮኑ ገይሩ ኮስኪሱ። ሰናይ ታንኪ ወራቱ ኩናት ዝተለኣኺ ሓለዋ ባሕሪ። ህዝባዊ ግንባር ንሕብረ ብዙሕነት ኣቃውማ ሕብረተሰብ ኤርትራ ብእወታዊ ሃናጽን ምዕሩይን ኣገባብ ሓቒፉ ንትሕተ ሃገራዊ ፖለቲካ ካብ ሱሩ ቦርቂቑ ብምድርባይ ሓባራዊ ሃገራዊ መረዳእታን ንቕሓትን ኣማዕቢሉ ብፍቕሪ ህዝብን ሃገርን ዝነድድ ኣብ ክንዲ ብጾቱ ክብጆ ዝቀዳደም ብልዑል ሃገራዊ ስምዒት ዝተሃንጸ እሙንን ምእዙዝን ዜጋ ክፈጥር ክኢሉ እዩ። ኣብ እዋን ሓርነታዊ ቃልሲ ዝለዓለ ዕጥቂ ተጋዳላይ ኮይኑ ንሰውራ ዘዐወተ ብጻይነት፣ ሓልዮት፣ ተጻዋርነት፣ ተወፋይነት፣ ተባላሓትነትን ካልኦት ብሉጻት ክብርታትን ማና ኮይኑ ካብ ሰማይ ዝወረደ ዘይኮነ ፍረ ናይቲ ህዝባዊ ግንባር ኣብ መላእ እቲ ግንባር ሓባራዊ ሃገራዊ መረዳእታ ንምስራጽ ዘካየዶ ሓያል ጻዕሪ እዩ። ህዝባዊ ግንባር ኩሉ ዜጋ ዝሳተፎ ሰፊሕ ናይ ቃልሲ መድረኽ ሳላ ዘረጋገጸ ኸኣ ንድሩት ጸጋታቱ ኣራቢሑ ናብ ነገራዊ ሓይሊ ብምቕያር ኣብ ጸሊም ኣፍሪቃ ዝሓየለ ምንባሩ ንዝንገረሉ ሽሾ ሰራዊት መግዛእትን ደገፍቱን ስዒሩ ጋማ ዓወት ክኣስርን ሃንቀውታ ህዝቢ ኤርትራ ብግብሪ ክትርጉምን ክኢሉ እዩ። ህዝባዊ ግንባር ናጽነት ብናይ ወጻኢ ሓገዝ ዘይኮነ ብተሳታፍነት ሙሉእ ህዝቢ ኤርትራ ኣብ ውሽጥን ወጻእን ክኸውን ምጽዓሩ ሓደ ኣገዳሲ ተሓሳስባ እዩ። እዚ ኸኣ ናጽነትና ናጽነት ሙሉእ ህዝቢ እምበር ኣበርክቶ ውሱን ክፋል ሕብረተሰብ ከይከውን ሓጊዙ ጥራይ ዘይኮነ ንፖለቲካዊ ርግኣት ድሕሪ ናጽነት እውን እወታዊ ሓይሊ እዩ ፈጢሩ። ህዝባዊ ግንባር ብሓድነት ኤርትራን ህዝባን ኣሚኑ ካብ ገጠርን ከተማን ካብ ከበሳን ቆላን ካብቲ ኣዝዩ ዝተገለለ ቁሸታትን ደንበታትን ዝመጹ ኣማኢት ኣሽሓት ኤርትራውያን ሓረስቶት፣ ጓሶት፣ ሸቃሎ፣ ተምሃሮን ሰራሕተኛታትን ኣብ ሓደ ዓብዪ ቁራዕ ኣኪቡ ማዕርነት ኩሎም ዜጋታት ሳላ ዝመሃረን ዘተግበረን ኣብ ኩሉ ፕሮግራማቱን ንጥፈታቱን ንሓድነት ህዝቢ ኤርትራን ምህናጽ ሃገራውነትን ብምሉእ ዓቕሙ ሳላ ዝዓየየን ኤርትራዊ ሃገራውነት ክድልድልን ንኹሉ እቲ ጸቢብን ከፋፋልን ስምዒታት ዝሰገረ ሃገራዊ ሓድነት ክተርርን ምቹእ ባይታ ተፈጢሩ እዩ። ካብ ነዊሕ ዝጸንሐ ብሓባርን ስኒትን ምንባር ዝመበገሲኡን ኣብ ሓርነታዊ ቃልሲ ዝደልደለን ሓድነት ከኣ ንህዝቢ ኤርትራ ካብቶም ተመሳሳሊ ኣቃውማ ዘለዎም ሕብረተሰባት ዝተረረ ሓድነት ክህልዎ ኣኽኢልዎ ኣሎ። ሳላ እዚ ሓድነት እዚ ዓወት ተረኺቡ ኣብ ናጻ ኤርትራ ሰላምን ርግኣትን ሰፊኑ። እቲ ዝዓበየ መቆንቆኒ ብጀካ እቲ ፖለቲካዊ ውህደት ናይ ህዝቢ፣ ኣብ ዜግነት ተመስረተ ሃገር፣ ኣብ ዜግነት ተመስረተ ስርዓት እምበር ኣብ ውዕላት፣ ኪዳናት ናይ ቀቢላታት፣ ናይ እንዳታት፣ ናይ ጉጅለታት፣ ናይ ኣውራጃታት፣ ናይ ሃይማኖታት ዝምስረት ፖለቲካ ዝኾነ ይኹን እዋን ፈርከሽከሽ ከም ዝብል ዘጠራጥር ኣይኮነን። ስለዚ እቲ ስርዓት ንዜግነት ልዕሊ ኩሉ ዝሰርዐ፣ ንዜግነት ከኣ ብዘረባ ዘይኮነ ብግብራዊ ለውጢ ዘረጋግጽ ስርዓት ምስ ተምጽእ ጥራይ ኢኻ ሃገር ሃንጽ ኣለኹ ትብል። ኣቃውማ መንግስቲ ኤርትራ ድማ ነዚ ሰፊሕ ሓድነት እዚ ዘንጸባርቕን ንዕኡ ዘደልድልን እዩ። ህዝቢ ኤርትራ ኸኣ ብመሪሕነት ህዝባዊ ግንባር ዝኾነ ካልእ ህዝቢ ክጻወሮ ዘይክእል ኣዝዩ መሪር፣ ጽንኩርን ዝተሓላለኸን ብድሆታትን መስገደላትን ብምስጋርን ከቢድ መስዋእቲ ብምኽፋልን ንመግዛእትን ሓድግታቱን ኣባሪሩ ሃገራዊ ናጽነቱን ክብረቱን ጨቢጡ። እታ ንዓመታት ሃንቀው ዝበላን ንምርካባ ከቢድ መስዋእቲ ዝኸፈለላን ሃገራዊት ባንዴርኡ ኣብ ዓለማዊ መድረኽ ኣብ ነዊሕ ዘንጊ ብኽብሪ ተንበልብል ኣላ። ምህናጽ ድልዱል ሰረት ዘለዎ ሃገራውነት ብዙሕ ረቋሒታት ዘማልእ፣ ኣብ ሓጺር እዋን ዘይፍጸም፣ መድረኽ ብመድረኽ ዝትግበር መስርሕ እዩ። ሎሚ ኣብ ኤርትራ ብፍሉይ ናይ ቃልሲ መድረኻት ሓሊፉ ኣብ ቅኑዕ ሃገራዊ መረዳእታ ዝቖመ ድልዱል መሰረት ዝተነጽፎ ሓያል ሃገራውነት ተሃኒጹ ኣሎ። ኤርትራዊ ኣብ ዝሃለወ ይሃሉ፣ ዝበረኸ ዕላምኡ ሃገር፣ ዝበረኸ ድምጹ ኤርትራ፣ ዝበረኸ ባህጉ ድማ ልምዓት ገይሩ ብሓባርን ንሓባርን ክነብር ዘኽእሎ መስመር ከኣ ብቐንዱ ጥሙር ሃገራውነቱ እዩ። ምስጢር ሓይሊ ኤርትራ እውን ብቐንዱ ኣብ ብሉጻት ክብርታት ዘጽለለ ከም ዓረ ዝተረረ ሓድነት ህዝባን ኣብ ደም ነፍሲ ወከፍ ዜጋኣ ሰሪጹ ዘሎ ልዑል መንፈስ ሃገራውነትን እዩ። ኣይፍተንን ኣሎ ማለት ኣይኮነን። ካብ ኣብ ውሽጢ ሓደ ሃይማኖት ዝተፈላለየ ምፍንጫላት ምፍጣር፣ ኣብ ውሽጢ ሓደ ከባቢ እተፈላለየ ምብትታናት ክትፈጥር ምፍታን ካልእ ስራሕ የብሎምን። ኮቶም ንኤርትራ ዝጻብኡ ዘለዉ ብጠበንጃ፣ ብመድፍዕ፣ ብነፈርቲ ስለ እተዋግኡን ኣይኮነን። እቲ ቀንዲ ውግእ እዚ እዩ። ቁጠባ ምናልባሽ ኣብ ካልኣይ ደረጃ ዝመጽእ እዩ። ንኸምዚ መጋበርያ ክኸውን ዝኽእል ተረፍ ሸሓኒ ደልምጽ፣ ኣብዝን ኣብትን ሃነፍነፍ ድብል ኣይተሳእነን። ውልቀ ሰባት በጻብዕ ዝቑጸሩ ምናልባት ኣይሰኣኑን። ንዓታቶም እናተጠቕምካ ዝስራሕ ዘሎ ስራሕ እንታይ እዩ እንድሕር ኢልካ፣ ህንጸት ናይ ሃገር ከይምዕብልን ከየሳጉምን ምእንቲ በቲ ዝድለ መንገዲ ካልእ ተተረፈ ትሕንኩሎ ወይ ንድሕሪት ትውጥጦ፣ ከተፈራርሶ እውን እንተዘይከኣልካ። ስለዚ እዚ ብድሆታት እዚ ብኩሉ ጎንታቱ ኣብ ግምት ኣቲና ትርጉም ናይ ህንጸት ሃገር፣ ህንጸት ሃገር እንታይ ማለት እዩ፣ ናበይ ገጹ ዝምርሕ እዩ፣ እንታይ ማለት እዩ ብዝርዝር ከኣ ክንርድኦ ኣገዳሲ እዩ። ኣባና ግን እቲ ውርሻ፣ እቲ ቅርሲ ምስቶም ክብርታት ነዚ ዝሓለፈ ናይ 15 ዓመታት ብድሆ እንተርኢናዮ፣ በየናይ መንገዲ ኢና ክኢልናዮ? ስለምንታይ ኢና ክኢልናዮ እንተተባህለ፣ ነቲ ተመክሮ ተሓሊፍና ነርና እንተዘይንኸውን፣ ኣእምሮና ብኡ ተቓንዩ ነይሩ እንተዘይኸውን፣ ነዚኦም ፈተናታት እዚኣቶም ሓንቲ መዓልቲ እውን ክንጻወሮም ኣይምኸኣልናን። ምስ ድሩትነት ናይ ጸጋታት፣ ምስ ሓይሊ ናይቲ ተጻብኦታት ነዚ ክንምክት ምኽኣልና ቀሊል ነገር ኣይኮነን። እዚ ግን ከተዓሻሽወና የብሉን። ኩሉ ግዜ ኢሚኒቲ ኣሎ፣ ዝኾነ ይኹን መንገዲ ኣይንትንከፍ ኢና፣ ክንሰግሮ ኢና ዘይኮነ፣ ንጡፍ፣ ኣክቲቭ ዝኾነ ተበግሶታት ኩሉ ግዜ ክንወስድ ክንክእል ኣለና እየ ዝብል።